ሰላም ኣብ መላእ ዓለም ዘለኹም ክቡራት ኣሕዋት ሰላም እግዚኣብሔር ምሳኹም ይኹን። ናይ ሎም መዓልቲ ብሓንሳብ ኬድና ንሰርሖ እምበር ክትፈትውዎ ተስፋ እንዳገበርኩ ቅድሚ ናኡ ባለይ ግን እቶም ሓደሽ ኣት ዘለኹም ላይክ ሳብስክራይብ ኮመንት እንዳገበርኩም ንዚ መዓልታዊ ሒዘ ዝመፅእ ቪድዮታት ተኻፈልቲ ክትኮኑ ብክብሪ ዕድመኩም። እቶም ምሳይ ዝፀናሕኩም ከዓ ከም ቀደምኩም ምትብባዕኹም ኣይፈለኒ። እዚ ቪድዮ ብላይክ ጀምርዎ። ናይ ሎም መዓልቲ ብሓንሳብ ኬድና ንሰርሖ እምበር እዛ እትሪእዋ ዘለኹም ኣዝያ ፅብቕቲ ንምሳሕ ክኾነና ይኽእል ንቁርሲ ንድራር ንዝተፈላለየ ዝኾነና ቋንጣ ፍትፍት ኢና ክንሰርሕ። እምበር ንቋንጣ ፍትፍት ዘድልየና 4 ሽጉርቲ ፍርይ ዝበለ እየ ተጠቒመ ዘለኹ። ኣብዚ እቲ ዓቐን ኣብዚ ሓቢልና ሰሪሕና ብፍላይ ኣብ ፃሕሊ ንሰርሖ እንተኮይንና ኣዝዩ ክጥዕም መዓት እዩ። ኣብዚ ሓቢልና ሰሪሕና ሽዑ ቀኒስና ኣብ ፍርጅ ንገብሮ እቲ ዘድልየና ከዓ ንሽዑ ንጥቀመሉ ማለት እዩ። ምክንያቱ ኣብ ፃሕሊ ክንሰርሖ ከለና ቁርጥለይ ድንጉይ ስለ ዝብለና ሓደ ምስራሕ ይኮነልና ኣብዚ ሓቢልና ክንሰርሖ ንኽእል ኢና ማለት እዩ። እምበር እቲ ቪድዮ ንከይነውሓኩም ሕልፍ ሕልፍ እየ ዘብሎ ዘለኹ ንቕፅ ምስ በለ ማዩ ማለት እዩ። ንእሽተይ ዘይቲ ከዓ ይገብረሉ ኣለኹ። እንታይ ዝበሃል ተሊና ኮይኑ ፃሕሊ ብፃሕሊ ተሰሪሕናዮ ብጣዕሚ ክጥዕም መዓት እዩ። ኣዝዩ በሊዕኻዮ ኣይፅገብን ናይ ፃሕሊ ዝተፈላለዩ ክንሰርሖ ከለና ምግብታት ማለት እዩ። ፃሕሊ ተዘይብልና ግን ርጉድ ዝበለ ባዴላ ጌርና ክንሰርሖ ንኽእል ኢና ማለት እዩ። እዚ ቋንጣ ኣሰራርሓ ከዓ ባህላዊ ቋንጣ ናይ ዓድና ማለት እዩ። ልክ ከምዚ ናይ ዓድና ጌረ ዝሰራሕክዎ ኣብ ናይ ግዜ ፀሓይ ኣብቲ ደስ ዝበለና ግዜ ከዓ ከምዚ ጌርካ ዋላ ህውክ ኢልካሲ ክትሰርሖ ትኽእል ኢኻ ማለት እዩ። ንምሳሕ ድዩ ንድራር ድዩ ኣብ ስራሕ ውዒልካ መፂኻ ባዴላካ ጌርካ ፃሕልካ ጌርካ ጣዕጣዕ ኣቢልካ ክትምገባ ትኽእል ኢኻ ማለት እዩ። ኣሰራርሕኡ ክትሪኦ ትኽእል ኢኻ። እተን ዘይረኣኽኖ እተን ዝረኣኽኖ ከዓ ርኢኽንስ ሳፖርት ከዓ ጌርክናኒ። ሕጂ ኣብዚ ድልኽ ጌርና ኢና ክንሰርሖ። ብድልኽ ዝተሰርሐ ኣብ ፃሕሊ ዝተሰርሐ ምንታይ ክወፅእ ክቡራት ኣሕዋተይ ብጣዕሚ ክጥዕም መዓት እያ ማለት እዩ። ኣብዚ ሓቢልና እስር ሓቢልና ኣብ እንታይ ዝበሃል ተጌርናዮ ኣብ ፍርጅ ተጌርናዮ ዋላ ሓደ ኣይባላሸውናን እዩ። ኩሉ ግዜ ቀይሕ ፀብሒ እንደገና ካብ ፃሕልካ ፅቡቅ ገይሩ ስለ ዝሃርም ሓዊሽ ሽግር የብሉን እዩ። ቅንስ ኣቢልና ካብኡ ከዓ ከም ዝብለኩም ዘለኹ ድኽም ኢልካ ውዒልካ ኣብ ስራሕ ፀኒሕካ ንደቅካ ድዩ ንዓኻ ድዩ ንበዓል ቤትካ ድዩ ከዓ ክትመግቦ ትኽእል ኢኻ ማለት እዩ። ሕጂ ድልኽ ከም እትሪእዎ ዘለኹም ገይረ ጥብስ ከብሎ እየ ምስቲ ሽጉርቲ እናገበርና ቁልው ክነብሎ ኢና ማለት እዩ። ማይ ውዒልና ንእሽተይ እንዳንጠብና ድልኽ ተዘይብልና ዝተቐመመ በርበረ እንተኮይኑ ከዓ በርበረ ኖርማል ከዓ ክንጥቀም ንኽእል ኢና። ብሓፈሻ ድልኽ ክንጥቀም ከለና ግን ዋላ ከምዚ ናይ 5 ደቂቃ ፀብሒ ሰሪሕካ ጉያ ጉያ ኢልካ እቲ ቀመማት ጌርና ክንድልኾ ከለና ኣዝዩ ጥዑም ዝኾነልና እዘን ኣሕዋተይ እተን ትድልኻ ኢኸን እተን ዘይትድልኻ ከዓ ብጣዕሚ እዩ ፍልልይ ዘለዎ። ብፍላይ እሞ እዚ ናይ ዕዳጋ በርበረ ንጥቀም እንተኮይንና ከዓ እንተቀሚምናዮ እንተደሊኽናዮ ባዕልና ሕድስቲ ኣቢልናዮ እዩ ፅቡቅ ማለት እዩ። ከምዚ እትሪእዎ ዘለኹም ፅቡቅ ገይረ ምስኡ ሕስይ የብሎ ኣለኹ በቲ እንታይ ዝበሃል ምስ ሽጉርቲ እንዳገበርኩ ማለት እዩ። ማይ ውዒ ከዓኒ ኣብ ዝኾነ ዓይነት ፀብሒ ክንሰርሕ ከለና ማይ ውዒ እንተገበርናሉ እዩ ፅቡቅ። ሕጂ ከም እትሪእዎ ዘለኹም ማይ ውዒ ይገብረሉ ኣለኹ። ንእሽተይ እንዳገበርና ፅቡቅ ጌርና ከዓ ክንቆላልዎ ኢና። ኣነ ኣብ ናይ ቀዳም ሰንበቴ ሰሪሐ እያ ማለት እዩ ኣብ ናይ ቅድምያት ናይ ኣውደ ዓመት። እስኽን ከዓ ከምዚ ጌርክን ቀዳም ሰንበት ይመፅእ ኣሎ ንቀዳም ሰንበት ክንጥቀመላ ንኽእል ኢና። ንምሳሕ ድዩ ንድራር ድዩ ኣዝያ ጥዕምቲ ዝኾነት መግቢ እያ ማለት እዩ። ክቡራት ኣሕዋተይ ከምዚ እትሪእዎ ዘለኹም ፅቡቅ ገይረ ይቀላልዎ ኣለኹ። ሕጂ እንታይ ዝበሃልና ከዓ ክንገብረሉ ኢና። ፃዕዳ ሽጉርቲ ዝተጣሓነ እንደገና ጅንጅብል ከዓ ኣሎ ማለት እዩ። ከም እትሪእዎ ዘለኹም ከዓ ይገብረሉ ሓንቲ እንታይ ዝበሃል ትኸውን ሓንቲ ምልእ ዝበለት በታ ናይ ዓባይ ማንካ ትኸውን ማለት እዩ ተጠቒመሉ ኣለኹ። ብሓፈሻ ከምዚ ብዙሕ ቀመማት ገለ ከማን ብዙሕ ኣየድልየኒ ምክንያቱ እቲ ድልኽና ብዙሕ ቀመማት ስለ ዘለዎ ናይ በርበረ በቃ ኖርማል ህውክ ኢልካ ሰሪሕካዮሲ ኣዝዩ ጥዑም ዝኾነልና። ሕጂ ከም እትሪእዎ ዘለኹም ማይ እንዳገበርኩ ፅቡቅ ገይረ ቅልውሉ የብላ ኣለኹ ማለት እዩ። እንተደሊና ከምዚ ጌርና ኣብኡ ከሎ ከም ፀብሒ ጌርና ክንጥቀመሉ ንኽእል ኢና። እንተደሊና ከዓ ፍትፍት ኣቢልና ክንጥቀመሉ ንኽእል ኢና ማለት እዩ። ኣብዚ ሕጂ ኮሚደረ 3 ኮሚደረ እየ ተጠቒመ ዘለኹ። ነቲ ኮሚደረ ከዓ ጥሕን ኣቢለ ኣለኹ ማለት እዩ። ከምዚ ፍርይ ዝበለ ምንታን ከይከውን ምስቲ ሽጉርቲ ሓደ ዓይነት ምውት ዝበለ ምንታን ክኾነልና ብማሽን ገይረ ጥሒነዮ ማለት እዩ። ከም እትሪእዎ ዘለኹም
ብንጀራ ጣፍ ገይርኡ ክፍትፈት እንጀራ ጣፍ ሞ ነግረኩም ኣይክእልን እየ ክቡራት ኣሕዋተይ ምስ እንጀራ ጣፍ ከምዚ ጌርካ ሰሪሕካዮ ገለ ዓይነት እዩ እዚ ቋንጣ ከፅብቕ መዓት ከምዚ ትርእይዎ ዘለኹም ፅቡቅ ጌርና ኣንቅፅ ኣቢልና ሽፍን ኣቢልና እንታይ ዝበሃልና ጌርና ዕሽግ ኣቢልና ተቐሚጥናዮ ዋላ ሓደ ኣይበላሸወናን እዩ ሕጂ እቲ ስጋ ከምዚ ጅማት ዘይብሉ ስብሒ ዘይብሉ እየ ተጠቒመ ነይረ ኣዝዩ ፅቡቅ ዝኾነ ስጋ እዩ ነይሩ ማለት እዩ ኖርማል ሕጂ ክንወቕጦ ተደሊና ንእሽተይ ወቕጥ ክነብሎ ንኽእል ኢና ኣነ ግን ኖርማል ኣብኡ ከሎ ስብር ስብር ኣቢለ ኣለኹ ማለት እዩ ኣብ ምንታይ ጌርክ ትወቕጥዮ ገለ ኢልኩም ትሓታኒ ኸማን ከምዚ ናይ ቅመም ኣለኒ ንእሽተይ መውቀጢት ግን ኖርማል ኣነ ከምኡ ስብር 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 ኣቢለ የእትየዮ ኣለኹ ማለት እዩ ሕጂ ምስ እየ ዝብሎ ዘለኹ ምስቲ ኮሚደረና ጌርና ምስ ሽጉርትና ጌርና ክነብሎ ኢና ትርክስ ከዓ የብሉ እቲ ስጋ ብሓፈሻ ፅቡቅ ስለ ዝኾነ ልስሉስ ዓይነት ስጋ ስለ ዝነበረ ንኽበስል ዋላ ሓደ የድን ጌርካን እዩ ከምዚ ቋንጣ ከዓ እንዳረኣኻዮ ከለኻ ክትበልዖ ከለኻ ደስ ይብለካ ከምዚ ብሓርጩ ድኽም ዝበለ ንፈቱ ኮይንካ ኣድክም ክነብሎ ኢና ኣብዚ ሕጂ ማይ ፅቡቅ ጌርና ምክንያቱ እቲ ስጋ እቲ ቋንጣ ሶሪ እቲ ናሃቱ ማይ ስቲ ስለ ዘብሎ ማይ ውዑይ ግብር ኣቢልና ፅቡቅ ጌርና ኣብስል ክነብሎ ኢና ማለት እዩ ከም ትርእይዎ ዘለኹም ፅቡቅ ይሰማምዓልና ኣሎ ማለት እዩ ሳልሳ ሕጂ ኣብዚኣ ሕብሪ ፅቡቅ ኮነልና እንደገና ምስቲ ሳልሳን ኮሚደረን ተሓዋዊስነን ናቱ ጣዕሚ ኣለዎ ኣዝዩ ፅቡቅ ዝመፀልና ማለት እዩ ከም ትርእይዎ ዘለኹም ሳልሳይ ገይረ ኮሚደረይ ፃዕዳ ሽጉርተይ ዝንጅበለይ ገይረ ብሓንሳብ የብስሎ ኣለኹ ማለት እዩ ሕጂ ኣብ ምቕራብ ገፀኣ ዝኣኽሎ ዝበልናዮ ማይ ንእሽተይ ግብር ኣቢልና ክነብስሎ ኢና በታ ጎና ከዓ እንቋቑሖ የብስል ኣለኹ እንቋቑሖ እንተደሊና ክንገብር ንኽእልና እንተዘይደሊና ከዓ ክንጎድፎ ንኽእልና ምስ እንቋቑሖ ጌርና ቁሩፅ ቁሩፅ ኣቢልና ወይቲ እንቋቑሖ ናብኡ ክንእትዎ ንኽእልና ቀሊጥና ወይ ከዓ ከምቲ ኣነ ዝገበርኩም እተው ከም ዝረኣኹሞ ቁሩፅ ቁሩፅ ኣቢልና ተጌርና ከዓ ገለ ዓይነት እዩ ዝመፀልና ቆልዑ ተልዮምና ኮይኖም ከዓ እሞ ከምኡ ጌርና ዲኮሬሽን ጌርና ካብ ኣቀራርባ ኣትሒዝካ ቆልዑ ደንደንቲ እዮም ከምኡ ጌርና ተቐሪብናሎም በቃ ከምዚ ካልእ ነገር በቃ ከምዚ በሊዖም ዘይፈልጡ ኮይኖም እዮም ዘብሉና ንእሽተይ ነገራት ካፍቲ ጌርካ ቅርብ ክተብለሎም ከለኻ ማለት እዩ ኣጅቦ ከዓ በታ ጎና ከዓ ክንገብር ኢና ኣሰራርሓ ኣጅቦ ኣዝዩ ፅቡቅ ዝኾነ የእትየ ኣለኹ ማለት እዩ ቀሊል በቃ ኣብ ውሑድ ደቃቅ ዝበስል ኣብስል ኣቢልና ፅቡቅ ዝኾነልና ማለት እዩ ኣጅቦና ግብር ኣቢልና እንቋቑሖና ግብር ኣቢልና ማለት እዩ ገለ ዓይነት ክመፀልና እዩ ሕጂ ኣነ ብዚ ከም ትርእይዎ ዘለኹም እቲ ናቱ መረቑ እንታይ ዝበሃል ገይረ ኣለኹ ከምዚ ዕሪ ሓፊስ ኣይኮነን እዩ ንፍትፍቶ ስለ ዝኾና ኣብዚ ሕጂ ንእሽተይ ጨው ገይረሉ ኣለኹ ናይቲ በርበረ ክድለክ ከሎ እውን ኣለዎ እንዲ ንእሽተይ ግን ገይረ ኣለኹ ማለት እዩ ቀመማት ከዓ ፀሊም በርበረ ኮረሪማ ፃዕዳ ካሙን 7 ቀመን ብሓፈሻ ዝተሓዋወሰ እንደገና እዚ ዝተጣሓነ ፃዕዳ ሽጉርቲ ዘለዎ ኣዝማርነ ዘለዎ ኩሉ ሕውስውስ ዝበለ ገይረ ብሓንሳብ ገይረ ንእሽተይ ከዓ ካብኡ ክሰርሕ ከለኹ ካብ ቀይሕ ፀብሒ ይገብረሉ ማለት እዩ ፃዕዳ ክንሰርሕ ከለና ከዓ ከምኡ ዘዳለኽበሎ ነንእሽተይ ንገብረሉ ኣዝዩ ከዓ ፅቡቅ ኮነልና ፀብሕና ክሽንሽን ዝበለ ከዓ ይኮነልና ክቡራት ኣሕዋተይ ጠስሚ ከዓ ከም ትሪእዎ ዘለኹም ገይረ ኣለኹ ሕጂ እቲ ቀመማት ከም ዝበልኩም ኩሉ ምስ ገባበርናሉ ፅቡቅ ጌርና ሓዊ እህርም ነብሎ ከም ትሪእዎ ዘለኹም ጌርና ፅቡቅ ጌር ከም ዝተሃረመ እቲ ቀመም እቲ ጠስሚ ኩሉ ድሕሪት ዝእተናዮ እቲ ዘይትና ፀለል ኢሉ ፍልይ ዝብል እቲ ጠስሚ እንታይ ዝበሃል ማለት እዩ እቲ ቅብኣት ናቱ ውፅእ እዩ ዝብለልና ከም ዝበሰለ ክነረጋግፅ ተኮይንና ከም ትሪእዎ ዘለኹም ሕጂ ፅቡቅ ተሰማሚዑ ኣሎ በቲኣ ከዓ እንቋቑሖ ገይረ ኣባሳሲለ ወዲኡ ኣለኹ ስሕብ ዝበለ ተደሊና እንቋቑሖ ናብኡ ክንእትዎ ንኽእል ኢና ማለት እዩ ንእሽተይ ዝሕል ምስ በለት እምበኣር በዚ ከዓ እንጀራ ጣፍና ከዓ ከመይ ዝበለ ኣዳልየ ኣለኹ ማለት እዩ ኣብዚ ሕጂ ክንፍትፍቶ ከለና ኖርማል ከምዚ ዕርዩ ሙት ዝበለ ዘይኮነሲ እቲ እንጀራ ከም ዝርአ ጌርና ክንገብሮ ከለና ብጣዕሚ ፅቡቅ እዩ ዝመፀልና ኣብኡ እትየ ኣለኹ ሕጂ ክልተ እንጀራ ተጠቒመ ኣለኹ እንዳረኣና ከምዚ እንታይ ዝበሃል እንተኮይኑ ንውስኸሉ ማለት እዩ ፀብሒ ብዝሕ ዝበለ እንተኮይኑ ካብ ክልተ ንላዕሊ ሕጂ ይውስኸሉ ከም ትሪእዎ ዘለኹም ማለት እዩ ብዝሕ ዝበለ ስለ ዝፀንሐ እቲ ዝሰርሕናዮ ስልስና ከምዚ ጌርና ፍትፍት ኣቢልና ኣቀዳም ሰንበት ክኾን ከሎ እንጀይ ብባህላዊ ምግብታትና ግብረ ኣቢልና ምስ ደቅና ምስ በዓል ቤትና ክቡራት ኣሕዋተይ ብጣዕሚ ፅቡቅ ዝኾነ ፍትፍት ማለት እዩ ቋንጣ ፍትፍትና እዚ ይመስል
ንኽትሪኦ ደስ ዝብል ንኽትምገቦ እሞ ክነግሮም ኣይክእልን እየ ብእውነት ምግናን ዘይኮንኩ ብጣዕሚ ዝወፀ የብሉን እንታይ እዩ ጥዑም ዝገብሮ ከዓ እቲ ኣብ ፃሕሊ ንሰርሖም ቀዳማይ ነገር ንሱ እዩ ቀንዲ ጥዑም ዝገብረልና እንደገና ከዓ እቲ ድልኽና ጌርና ዝኾነ ዓይነት ውክልካ ዝስራሕከዮ ፀብሒ ጥዑም እዩ ዝገብሮ ሕጂ ኣጅቦ ወሰን ወሰን ግብር ኣቢልና እንቋቑሖ ከዓ ልክዕ ከምዚ ናይ ዓድና ኦርጋኒክ እንቋቑሖ ማለት እዩ ንሱ ከዓ ኣብ ስለ ኣቢለ ፀኒሐ ቁሩፅ ቁሩፅ ኣቢልና ንገብሮ ማለት እዩ ኣብቲ ወሰኑ ወሰኑ ከዓ ጉዕ ገይረሉ ኣለኹ ፓፕሪካ ገይረ ኣለኹ ከምዚ ጌርና ቅርብርብ ተቢልና ንዓና ኣዝዩ ደስ ዝብለና ስሕበት ዘለዎ ዓይነታ ኣደራርባ ንኽትሪኣ ኣዝያ ደስ ትብለካ እያ ማለት እዩ ንኽትምገባ ከዓ ጥዕምቲ ዝኾነት ከም ትሪእዎ ዘለኹም ሕጂ ኣብ መኣዲ ጣውላና ከዓ በዚ ኣቀራሪበ ኣለኹ እዛ ስልእቲ ቡናና እዛ ስልእቲ እዚኣ ናይ ህይወ ኢልካ ውዒልካ ወይ ደኺምካ ውዒልካ ኣብኣ ከላ በረካ የብላ ካልኣይ የብላ ብሓንሳብ ጥምር ተብላ ማለት እዩ በዚ ከዓ ስዋ ከዓ ፅራይ ስዋ ከምዚኣ ግብር ኣቢልና እዘን ኣሕዋተይ ማዓረይ መሓዙትና ሰብኡትና መሓዙትና ደቅና ገዛና ፅፍፍፍ ኢልና ነብስና ፅፍፍፍ ኢልና ብፍላይ ኣብ ናይ ቀዳም ሰንበት ክኾን ከሎ ብጣዕሚ ኢኻ ኣስትምቕር ተብሎ እቲ ካብ ሰኒ ዘሎ ክሳብ ቀዳም ክሳብ ዓርቢ ዘሎ ትሰርሕ ትፀንሕ እሞ ሽዑ ኣፍታ ናይ ዕረፍትካ ግዜ ከዓ ነቲ ዝደኸምካሎ ነቲ ዝፀዓርካሎ ከዓ ተስተማቕሮ ኮፍ ኢልካ ማለት እዩ ክቡራት ኣሕዋተይ በዚ ቡና እንታይ ኢኹም ዝበልኩማ ዓይኒ ደርሆ ሰላመይ ቡና ዝብልኩማ ንሃለትኩም ንቐደም በሉ ተደሊኹም ስዋ ተደሊኹም ከዓ እዛ ባህላዊት ፍርፍር ወይ ከዓ ፍትፍት ቋንጣ ዝተዳለወት ነዚ ይመስል ክቡራት ኣሕዋተይ ከምዚ ትሪእዎ ዘለኹም ብጣዕሚ ደስ ዝብለካ ንቐደም በሉ ብሓንሳብ ከይድና ኢና ሰሪሕናዮ ብዘይቀላዓለም ክቡራት ኣሕዋተይ ንኹላትኩም ንቐደም በሉ እንዳበልኩ እየ ካልእ ክቡራት ኣሕዋተይ ንዚ ንእሽተይ ነገር እየ ንዓኹም ዘይበቅዕ ኩሉ ግዜ መዓልታዊ ቪድዮታት ሒዘ ዝመፅእ ማለት እዩ ኣብ ጎነይ ኮይንኩም ከዓ ሳፖርት ትገብሩኒ ተተባብዑኒ ንኹላትኩም እግዚኣብሄር ኣምላኽ ዕድመን ጥዕናን ይሃብኩም እንዳበልኩ ንሎማዓንቲ ከዓ እዛ ቪድዮ ክትኣትዉ ከለኹም ላይክ እንተረሲዕኩም ኮይንኩም ክትወፁ ከለኹም ላይክ ኣይትረስዑ ናይ ክሽነ ስራሕ ክብር ኢሉ እዩ ንክትሰርሖ ማለት እዩ በቲ ካሜራ ክትገብር በቲ ኤዲት ክትገብር ጠፊእኩም ናይ ናብራ ነገራት ሕጂ ነዚ ተረዲእኩም ንስኹም ከዓ ላይክ ከይተውሕዱ እንደገና ከዓ ኣብዚኣ ቋንጣ የብልናን ትብላ እንትኮይንክን ከዓ ኖርማል እታ ስጋ ከዓኒ ዓንቅፅ ኣቢልክን ኣብ ባዴላ ቤና ጌርክን ዓንቅፅ ሰብላ ከምኡ ትሰርሕዎ ቪድላ ትደልያ ትኮይንክን ኣብዚ ታሕቲ ሊንክ ክገድፈልክን ይኽእል እየ ወይ ከዓ ኣብቲ ውሽጢ ኣቲሕን ክትሪኦ ትኽእላ ኢኽን ማለት እዩ ልክ ከም ናይ ቋንጣ ግን ቋንጣ ዘይብልና ትብላ ትኮይንክን እምበር ናይ ሎማዓንቲ መደበይ ኣብዚ ከኣኽለኒ እዩ የሚረ ክሳብ ዝውድእ ዝተኸታተልኩምኒ ካብ ልበይ ዘመስግነኩም ብካልኦት ሕሱ ክሳብ ዝምለሰኩም ሰሰናይ